ኣብ መጽሓፍ ቅዱስ ክልተ ዓይነት ምውሳድ ኣሎ። እቲ ሓደ ምውሳድ ግን ሓደገኛ ምውሳድ እዩ። ላምባኖ ዝበሃል ምውሳድ ኣሎ። እዚ ላምባኖ ዝበሃል ምውሳድ ከም ዝሃበኒ ገለ ኢልካ ምጽባይ ኣይኮነን። ኖ፣ ኖ፣ ብሓይሊ ምውሳድ ማለት እዩ። ኣለኹም ኣብዚ ቤት ምሳይ? ቃል ኣምላኽ ከምዚ ኢሎም ዝጽበዩ ሰባት ኣይፈቱን እዩ። ከምዚ ገይሮም ዝወስዱ ሰባት እዩ ዝፈቱ። እስኪ እግዚኣብሔር በልዎ፣ ሎሚ ዝወፅእ ድምፂ በልዎ፣ ብሓይሊ ክወስደ እየ በልዎ፣ ዓለመይ ክገብሮ እየ በልዎ፣ ህይወተይ ክገብሮ እየ በልዎ፣ ዝቕፅል ዓመተይ በልዎ፣ ኣብዚ ቃል ክረግፅ እየ በልዎ፣ ኣብዚ ቃል ደው ክብል እየ በልዎ። የሱስ ንዘለኣለም ጎይታ እዩ። ቀልጢፈ ብጣዕሚ ገለ ዝተወሰነ ቃል ከካፍለኩም እየ። እግዚኣብሔር ኣምላኽ ናይ ዝመፅእ ዓመት ቃል ምስ ነገረኒ ኣጨኒቑኒ እዩ መጀመርታ። ንምንታይ ኣጨኒቑኒ ክነግረኩም እየ። ብኸመይ ዓይነት መልክዕ ናባኹም ክሕልፎ ይጨኒቑኒ። ሰሚዕኩም እንታይ ኢለኩም? ብኸመይ ዓይነት መልክዕ ገይረ ጎይታ ከሕልፈሎም ኢለ ጨኒቑኒ። የሱስ ንዘለኣለም ጎይታ እዩ። ምኽንያቱ ቱ ማች እቲ ቃል። እግዚኣብሔር ኣምላኽ ስሙ ይባረኽ። ነእምሮ ደይ ምጭእ ቃል እዩ። ነቲ ጎንኻ ዘሎ ነእምሮ ድምጭእ ቃል ኣይደልን እዩ በሎ። ምኽንያቱ በሎ ልዕሊ እምሮ እዩ ኣምላኽ እዩ። ኣሜን። ገለ ዝተወሰነ ሓሳብ ከካፍለኩም እየ። ኣብ ፍርቂ ድማ ኣብ ቅድሜና ዘሎ ዓመት ናይ ምንታይ ዓመት ምዃኑ ክነግረኩም እየ። እንተ ደኣ ሎሚ ዝነግረኩም ዘለኹ ቃል ብሓቂ ብመንፈስኩም ሒዝኩሞ፣ ኣብ መንፈሳዊ ህይወትኩም፣ ኣብ ስጋዊ ህይወትኩም፣ ኣብ ሓዳርኩም፣ ኣብ ጥዕናኹም፣ ኣብ ኢኮኖሚኹም፣ ኣብ ኩሉ ናትኩም ምዕራፋት ናይዚ ቃል መንፈስ ክኣቱ ክጅምር እዩ። ኣሜን። ኣሜን፣ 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 ኣሜን። ናይዚ ቃል መንፈስ ክኣቱ ክጅምር እዩ። ብኻልእ ኣዘራርባ፣ እዚ ዝወሰድኩሞ ቃል ንዓመትኩም ሙሉእ ክማጎተልኩም እዩ። ኣሜን፣ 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 ኣሜን። ነብርሃም ዝተለቀ መርገም ይለቐቕ፣ ኣብኡ ንምንታይ ኣይሰርሕን ትፈልጡ ዲኹም? ኣቐዲሙ ዝወፀ ዝሓዞ ድምፂ ነይርዎ። ናይ በረኸት ድምፂ ነይርዎ። ኣብርሃም ምስ ረገምቱ ኣይቃለስን እዩ። ዝሓዞ ድምፂ እዩ ዝቃለሰሉ ነይሩ። እንተ ደኣ ድምፂ ኣለካ ኮይኑ ንስኻ ኣይትቃለስን ኢኻ፣ ዝሓዝካዮ ድምፂ ግን ክቃለሰልካ እዩ። ሎሚ ዝቃለሰልኩም ድምፂ ክትቅበሉ ኢኹም በኢየሱስ ስም። ኣሜን በሉኒ። ናይ ሰብ ድምፂ ተቓሊሱ ከስዕረካ ይኽእል እዩ። ናይ ጀሆቫ ድምፂ ግን ኣብ ኩሉ ከዕውተካ ክጅምር እዩ። ኣሜን። ሃሌሉያ። እስከ ኣምላኸይ በልዎ። ሎሚ ዝወስዶ ድምፅኻ በልዎ። ንዝቕፅል ዓመተይ በልዎ። ክማጎተለይ በልዎ። ክረትዐለይ በልዎ። ከሳግረኒ በልዎ። ኣቦታትና ኣብ ኣፍ ኣናብስ ተደርብዮም ኣፍ ኣናብስ ዝዕጾ ዝነበረ ዝሓዝዎ ድምፂ ስለ ዝነበረ እዩ። ድምፂ እግዚኣብሔር ኣኻውሕ ይጨድድ ኢልዎ መፅሓፍ ቅዱስ። ኣለኹም ምሳይ? ገለ ገለ ሰባት ከም ሰብ ጥራሕ ኢኹም ትርእይዎም ዘለኹም፣ ግን ዝሓዝዎ ድምፂ ኣለዎም። ማሩ ዛባሃን ቴሌኬሬቤዲያታይ። ኣሜን፣ ኣሜን፣ ኣሜን። ድምፂ እስከ በሉ ብሩኻት፣ ድምፂ በሉ። ሃሌሉያ። ኣነ ናይ ድምፂ ሰብ እየ እስከ በሉ። እግዚኣብሔር ኣምላኽ ካብ መጀመርታ ፍጥረት ክፈጥር ከሎ ንሰብ ዩኒክ ብዝኾነ መገዲ ይፈጢርዎ። እግዚኣብሔር ኣምላኽ ኣብ ሰብ ፍሉይ ክብሪ እዩ ዘለዎ። ሰሚዕኩምኒ? እቲ ሽግር ሰብ ኣብ ሰብ እዩ ክብሪ ደይብሉ፣ ኣምላኽ ኣብ ሰብ ግን ክብሪ ኣለዎ። ሰሚዕኩምኒ እንታይ ኢለኩም? ሰብ ኣብ ሰብ እዩ ክብሪ ደይብሉ፣ ጋድ ኣብ ሰብ ግን ዘገርም ክብሪ እዩ ዘለዎ። እግዚኣብሔር ኣምላኽ ኣብ ሰብ ከቢድ ክብሪ ከም ዘለዎ ንሰብ ክፈጥሮ ከሎ ዝተጠቀመሉ መንገዲ እዩ ዝነግረካ። እግዚኣብሔር ንሰብ መላእኽቲ ሂቡ ይኮነን ፈጢርዎ፣ መልክዑን ኣምሳሉን ሂቡ እዩ ፈጢርዎ። መልክዑ ካራክተሩ እዩ፣ ኣምሳሉ ድማ ናቱ ፋንክሽን ማለት እዩ። ከምቲ ኣምላኽ ዝንቀሳቐሶስ ከንቀሳቕስ ዝኽእል ዓቕሚ እዩ ንሰባት ኢሉ። That's why እግዚኣብሔር ኣምላኽ ንኣዳም ኩሉ ነገር ፈጢሩ ይኮነን ናብ ምድሪ ምፅዎ። ኣዳም ክፍጠር ከሎ እዚ ገዛ ተሰሪሑ ነይሩ? ቴልሚ ንገሩኒ። ተሰሪሑ ነይሩ? ኣይነበረን። ኣዳም እግዚኣብሔር ኣምላኽ ክፈጥሮ ከሎ ናቱ ኣምሳል ስለ ዝሃቦ፣ ካብ ዘየለ ነገር ከም ዝህሉ ዘግብር ዓቕሚ ስለ ዝሃቦ፣ ንኣዳም ፈጢሩ እግዚኣብሔር ዓሪፉ እዩ። ዋይ ትፈልጡ ዲኹም? እቲ እግዚኣብሔር ዝጥቀመሉ ኣፈጣጥራ ኣብ ኣእምሮ ናይ ኣዳም ኣትይዎ ነይሩ። ኣሩዛ በጋ እንዳላቦሴ። That's why ኣዳም ንምድሪ ምስ ረገጻ፣ ምድሪ ሓድሽ ሓድሽ ነገር ከተውጽእ ጀሚራ። ዋይ ተተባሃለ ናይ እግዚኣብሔር ኣምሳል ዝሓዘ ሰብ ወሊዱ። ኣሜን። ኣለኹም ኣብዚ ቤት ምሳይ? ኣዳም ካብዚ ክብሪ እዚ እዩ ወዲቑ። ኣዳም ካብዚ ዓለም እዚ እዩ ወዲቑ። መጽሓፍ ክዛረብ ከሎ ስለ ዲያብሎስ ኣምላኽ እዚ ዓለም ኢሉ ጸዊዕዎ፣ ሓቀይ? ኣምላኽ ማለት መላኺ ማለት እዩ። ንዲያብሎስ ንምንታይ መላኺ እዚ ዓለም ኢልዎ ትፈልጡ ዲኹም? ናይ ኣዳም ቦታ ሒዝዎ ስለ ዝነበረ። ብኻልእ ኣዘራርባ፣ ምድሪ መላኺኺ ኢሉ ኣምላኽ ዝነገራ ንዲያብሎስ ኣይኮነን፣ ንኣዳም እዩ። ሃሎ፣ እዚ መላኺኺ ስምዕዮ ዝበለኪ ዝበላ ንኣዳም እዩ ነይሩ። ኣዳም ምስ ወደቐ፣ እግዚኣብሔር ኣምላኽ ሓደ ነገር ክገብር ጀሚሩ። ንዝተወሰኑ ሰባት እግዚኣብሔር ክበጽሕ ጀሚሩ። ከም በዓል ኣቦና ኖህ፣ ከም በዓል ኣቦና ኣብርሃም፣ ከም በዓል ኣቦና ዳዊት፣ ከም በዓል ኣቦና ሙሴ እግዚኣብሔር ክበጽሖም ጀሚሩ። እዞም ኣምላኽ ዝበጽሖም ሰባት ድማ ካብ ኩሉ ሰብ ኣዝዮም ክፍለዩ ጀሚሮም። ኣለኹም ኣብዚ ቤት ምሳይ? እስከ ኣምላኽ ክበጽሕ ከሎ በሉ፣ ትፍለ ኢኻ በሉ። ኣምላኽ ክበጽሐካ ከሎ በሉ፣ ካልእ ሰብ ትኸውን ኢኻ በሉ። ኣምላኽ ክበጽሐካ ከሎ በሉ፣ ትቕየር ኢኻ በሉ። መጽሓፍ ቅዱስ እንድሕር ርኢናዮ፣ ሙሴ ዝበሃል ናይ ኣምላኽ ሰብ እዩ። እዚ ሙሴ ዝበሃል ናይ ኣምላኽ ሰብ እግዚኣብሔር ንህይወቱ ከይበጽሓ ከሎ፣ ካብ ግብጺ ከይቀትልዎ ፈሪሑ፣ ንህዝቡ ራሕሪሑ፣ ንርእሱ እዩ ኣምሊጡ። ሓቀይ ወላ ተጋግየ? ሙሴ ከይቅተል ስለ ዝፈርሐ፣ ንህዝቡ ኣብ ግብጺ ገዲፉ፣ ንርእሱ ካብ ግብጺ ሂድዎ። ኣብ ሓደ ወቕቲ ሙሴ 40 ዓመት ጓሳ ኮይኑ ከርተት ምስ በለ፣ ዋን ደይ ግን ታሪኽ ህይወቱ ንዘለኣለም ዝቕይር ምብጻሕ መጺኡ። እስከ ኣምላኽ ክበጽሐካ ከሎ በሉ፣ ኩሉ ነገር እዩ ዝቕይር በሉ። እግዚኣብሔር ክበጽሕ ከሎ በሉ፣ ኩሉ ነገር እዩ ዝቕየር በሉ። እስከ ዘጸኣት ምዕራፍ 3 ኺዱለይ ብሩኻት። Thank you, Jesus. ዘጸኣት ምዕራፍ 3። ድኾነ ሰብ ኣብ ደገ ከይህሉ፣ ኩሉ ሰባት ኢሎም መዓንቲ ናይዚ ዓመት ቃል ክሰምዐኒ ደስ ይብለኒ። ጎይታ ስሙ ይባረኽ። ንምንታይ መስለኩም? ኣቦና ኣብርሃም ካብ ምድሪ ሓሊፉ ከሎ ስሙ ግን ክሳብ ሕጂ ኣይሓለፈን። ኣቦና ዳዊት ካብ ምድሪ ሓሊፉ ከሎ ስሙ ግን ክሳብ ሕጂ ኣይሓለፈን። ሓቂ ወላ ተጋግየ? ኣምላኽ ዝበጽሖ ኣይሓልፍን እዩ። ሰሚዕኩም እንታይ ኢለኩም? ኣምላኽ ዝበጽሖ እንታይ ኣይከውንን እዩ? ኣይሓልፍን እዩ። ምኽንያቱ ንወለዶ ዝሳገር ታሪኽ ይግበር እዩ በቲ ሰብ። ኣቦና ኣብርሃም ክሳብ ሕጂ ዝጽዋዕ ዘሎ ዘይርሳዕ ታሪኽ ብኡ ስለ ዝተፈጸመ እዩ። ኣቦና ዳዊት ክሳብ ሕጂ ንጽውዖ ዘለና ኣሉ ዘይበሃል ናይ እግዚኣብሔር ኢድ ኣብ ህይወቱ ስለ ዝረኣና እዩ። ኢድ ኣምላኽ ኣብ ህይወቶም ዘይተረኣየት፣ ናይ ኣምላኽ ዘመን ኣብ ህይወቶም ዘይተገልጸ ሰባት ግን ስሞምን ታሪኾምን ተረሲዑ እዩ። ነቲ ጎንኻ ዘሎ ናይ እግዚኣብሔር ዘመን ኣብ ህይወትካ ክመጽእ ከሎ በሎ፣ ንወለዶ ዝተርፍ ታሪኽ ኢኻ ትገድፍ። ናይ እግዚኣብሔር ግዜ ኣብ ህይወትካ ክገንን ከሎ በሎ፣ ንትውልዲ ዝተርፍ በረኸት ኢኻ ትገድፍ በሎ። ወላ እኳ ንስኻ እንተተኣለኻ ካብ ምድሪ በሎ፣ ብኣኻ ዝመጸ በረኸት ግን ይቕጽል እዩ በሎ። ኣምላኽ ክበጽሐካ ከሎ ከም ትተርፍ እዩ ዝገብረካ። ኣምላኽ ክበጽሐኪ ከሎ ከም ትተርፊ እዩ ዝገብረኪ። ኣምላኽ ክበጽሐካ ከሎ፣ ሃሌሉያ፣ ናይ እግዚኣብሔር ዘበን፣ ናይ እግዚኣብሔር ግዜ ኣብ ህይወትካ ክመጽእ ከሎ፣ ኣሉ ዘይበሃሎ ውዕለት እግዚኣብሔር ብህይወትካ ክግለጽ ይጅምር። ሃሌሉያ! እረ ኢየሱስ ንዘለኣለም ጎይታ እዩ። ክብሪ ንኣምላኽና ይኹን። ከምዚ ዝብል እቲ ቃል፣ ሙሴ ድማ ኣባጊዕ የትሮ ሓሙኡ ካህን ሜድያ ይጓሲ ነበረ። እተን ኣባጊዕ እናኸብከበን ናብ ኪንዮው በረኻ ናብ ሆሬብ ከረን ኣምላኽ መጸ። መልኣኽ እግዚኣብሔር ከኣ ካብ ማእከል ኣሻኽ ቈጥቋጥ ብሃልሃልታ ሓዊ ተራእዮ። እንተ ጠመተ ድማ፣ እንሆ፣ እታ ቈጥቋጥ ብሓዊ ትነድድ ነበረት። እታ ቈጥቋጥ ግና ኣይተበልዐትን። ሙሴ ኸኣ፣ እዚ ዓቢ ትርኢት እዚ፣ እዛ ቈጥቋጥ ከመይ ኢላ ሞኽ ከም ዘይበለት፣ ከም ዘይትብል ደኣ ከይደ ክርኢ በለ። እግዚኣብሔር ድማ ክርኢ ከም ዝቐረበ ምስ ረኣየ፣ ኣምላኽ ካብ ማእከል እታ ቈጥቋጥ፣ "ሙሴ፣ ሙሴ" ኢሉ ጸውዖ። ንሱ ድማ፣ "እኔኹ" በለ። ሽዑ ኸኣ፣ "ናብዚ ኣይትቕረብ፣ እዛ ደው ኢልካላ ዘሎኻ ቦታ ቅድስቲ ምድሪ እያ እሞ፣ ኣሳእንካ ካብ ኣእጋርካ ኣውጽእ" በለ። ኣሳእንካ ካብ ኣእጋርካ ኣውጽእ በሎ። ሙሴ ልክዕ ምስ እግዚኣብሔር ዝራኸበሉ ምዕራፍ ምስ መጸ፣ ኣምላኽ ሓደ ነገር ኢልዎ፣ ሙሴ ኢልዎ፣ ምሳይ ተራኺብካ ብዝነበርካዮ ጫማ ክትቅጽል ስለ ዘይትኽእል ጫማኻ ኣውጽእ ኢልዎ። ሰሚዕኩምኒ? ምሳይ ተራኺብካ ብዝነበርካዮ ጫማ ክትቅጽል ስለ ዘይትኽእል ጫማኻ እንታይ ግበሮ? ኣውጻዮ ሙሴ ኢልዎ። ዋይ፣ ቅድሚ ናብዚ እሳት እዚ ምምጻእኻ ናይ ሙሴ ጫማ ኢኻ ጌርካ ኔርካ። ምሳይ ምስ ተራኸብካ ግን ናተይ ጫማ ጌርካ ክትምለስ ስለ ዝኾንካ ኣውጻዮ ጫማኻ እዩ ዝብሎ ዘሎ። ስምዑኒ ብሩኻት። ምስ እግዚኣብሔር ቅድሚ ምርኻብካን ምስ እግዚኣብሔር ድሕሪ ምርኻብካን ከምቲ ሰማይ ካብ ምድሪ ዝልዕል ክሳዕ ከምኡ ዝተፈለየ ህይወት እዩ ባኻ ዝመጽእ። ግደፉ፣ ኣሜን በሉኒ። ኣምላኽ ክረኽበካ ከሎ ትፍለጥ ኢኻ። ኣምላኽ ክትንክፈካ ከሎ ትፍለጥ ኢኻ። ኣምላኽ ክበጽሐካ ከሎ ትፍለጥ ኢኻ። ኢየሱስ ንዘለኣለም ጎይታ እዩ። ሙሴ ልክዕ ምስቲ ሓዊ ምስ ተራኸበ፣ ሙሴ ንሙሴ ተነጊርዎ ዘይፈልጥ መልእኽቲ ክሰምዕ ጀሚሩ። ሙሴ ንባዕሉሲ ነቲ ዝሰምዖ ዝነበረ ድምፂ እምበርከ ንዓይ ድዩ ዝዛረበኒ ዘሎ ክሳዕ ዝብል ጋን ኮይንዎ። እቲ ትማሊ ንርእሱ ካብ ሃገር ዘምለጠ ሰብኣይሲ ሕጂ ግን ኪድ ናብታ ሃገር ኬድካስ ንሃገር ሙሉእ መንዚዕካ ድሕን ኢልዎ እግዚኣብሔር። ሙሴ ጫምኡ ከም ዝተቐየረ ኣይፈለጠን ነይሩ፣ ምኽንያቱ ጀሆቫ ረኺብዎ እዩ። እቲ ናይ ቀደም ሓይሊ ኣይኮነን ምስኡ ዘሎ፣ ናይ ጀሆቫ ሓይሊ እዩ ሕጂ ምስኡ ዘሎ። ሳካታ ላቫን ቴሌቬሬዲያታ። ዝኾነ ሰብ ከይተፈለጠ ክልወጥ እዩ በኢየሱስ ስም። ግደፉ፣ ኣሜን በሉኒ። ነቲ ጎንኻ ዘሎ ጀሆቫ ክረኽበካ ከሎ በሎ፣ ከይተፈለጠካ ካልእ ሰብ ክትከውን ኢኻ በሎ። ኣያያያያያያያያያያያያያ። ዝመጽእ ዘሎ ዓመት ዝኾነ ጉዳይ ኣለዎ እግዚኣብሔር። ዝመጽእ ዘሎ ዓመት ዝኾነ ጉዳይ ኣለዎ እግዚኣብሔር። ዝመጽእ ዘሎ ዓመት ዝኾነ ጉዳይ ኣለዎ እግዚኣብሔር። ኧረ ኣሜን በሉኒ። ኧረ ኣሜን በሉኒ። ኧረ ኢየሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ እግዚኣብሔር ክበጽሐካ ከሎ በሎ። ልዑል ክትንክፈካ ከሎ በሎ። ሴካታ ላቫን ቴሬቤዲያ ራቦሴ። ከምዚ ኢልዎ፣ ጥቕሲ 10 ርእይዎ። እምበኣር ሕጂ ንዓ ንህዝበይ ደቂ እስራኤል ካብ ግብጺ ከተውጽኦም ናብ ፈርኦን ክልእከካ እየ። ሙሴ ድማ ንኣምላኽ ናብ ፈርኦን ዝኸይድን ንደቂ እስራኤል ካብ ግብጺ ዘውጽእን ኣነ መን እየ በሎ። ስምዑኒ ብሩኻት። ሙሴ ኣብ ናይ ሙሴ ጫማ ኮይኑ እዩ ንጀሆቫ ዝምልሰሉ ዘሎ። እግዚኣብሔር ግን ንሙሴ ኣብ ናቱ ጫማ ገይሩ እዩ ዝዛረቦ ዘሎ። ኣምላኽ ክበጽሐካ ከሎ ንሓይልኻ ኣኽሒዱ ብሓይሊ ይሰደካ። ሃሌሉያ። ኣካታላባሳታ። ሰብ የለን ዶ ኣብዚ ቤት? እግዚኣብሔር ክትንክፈካ ከሎ ንዓቕምኻ ኣኽሒዱ ብዓቕሚ እዩ ዝለቀካ። That's why እግዚኣብሔር ንሙሴ ስለ ዝበጽሖ ንዓቕሚ ሙሴ ብዓቕሙ ገይሩ ክልክዖ ጀሚሩ። ሙሴ ኢልዎ፣ ኦልሬዲ ብኣይ ተበጺሕካ ኢኻ። ሕጂ ንስኻ ንሃገር ካብ ሃገር ከተውጽእ ትኽእል ኢኻ። ዋይ ተተባሃለ ጀሆቫ ምስ በጽሐኪ ናቱ ሓይሊ ኢምፓክት ዝገብረኪ። ኣታ ኣሜን በለኒ። ባራስታና ማጋንዳ። ዝኾነ ሰብ ክብጻሕ እዩ በኢየሱስ ስም። ኣተሓሳስባኻ እዩ ዘኽሕደካ፣ ማንነትካ እዩ ዘኽሕደካ። ሰባት ክሰምዑኻ ከለዉ ሲ ኣንታ እሱ ድዩ እንታይ እዩ ድብል ዘሎ እዮም ድብሉኻ። ምኽንያቱ ኣብ ጫምኡ ኮንካ ኢኻ ክዛረብ ትጅምር። ኣሜን። ኧረ ኣሜን በሉኒ። ኧረ ኣሜን በሉኒ። ዋ እንታይ እግዚኣብሔር ኢሉ እንታይ ኢኻ ትዛረብ ዘለኻ? ንሃገር ሙሉእ ኣነ ሙሴ ከይደ ከመይ ገይረ እየ ዘውፅኦ? ንሃገር ሙሉእ ኣነ ከመይ ገይረ እየ ከምልጥ ትዛረበኒ ዘለኻ? ትማሊ ዝሃደምኩ ሰብ እኮ እየ። የስ ኦፍ ኮርስ፣ እሱ ናይ ትማሊ ዘይተበጽሐ ሙሴ እዩ። ናይ ኣምላኽ ዘመን ዘይመጸሉ ሙሴ እዩ። ሕጂ ግን ናይ ኣምላኽ ዘመን ዝመጸሉ ሙሴ እዩ ዝዛረብ ዘለኹ። ኣሜን። እዚ ከም ትማሊ ኣይኮነን እዩ ዝብሎ ዘሎ። ኣያያያያያ፣ ነቲ ጎንኻ ዘሎ ሓዞ። ናይ ኣምላኽ ዘመን ዝመጸሉ ሰብ እዩ ጎንኻ ዘሎ በሎ። ኣያያያያያ፣ እግዚኣብሔር እስከ በሉ በጃኹም። እዚ ቃል ናተይ እዩ በልዎ። ድገሙሉ፣ ድገሙሉ፣ እዚ ቃል ናተይ እዩ በልዎ። ስምዑ ብሩኻት፣ ህዝቢ እስራኤል ኣብ ትሕቲ ግዝኣት ግብፂ ን430 ዓመት እዩ ነይሩ። እዚ ጸወታ ኣይኮነን። ናይ 430 ዓመት ማእሰርቲ ክትፈትሕ ኢኻ እዩ ዝበሃል ዘሎ። ናይ 430 ዓመት መግዛእቲ ሓራ ከተውፅእ ኢኻ እዩ ዝብሎ ዘሎ። ናይ 430 ዓመት ባርነት መልሲ ክትከውን ኢኻ እዩ ዝብሎ ዘሎ። ወይ እግዚኣብሔር ክበጽሐካ ከሎ፣ ካብ ናይ ሰብ ዓለም ኢኻ ትወጽእ ሽዑ። ናይ ሰብ ዓለም እንታይ እዮም ዝብሉ ዘለዉ ኢኻ ክትብል ትጅምር። እዚ ቋንቋ ኣይኮነን ኢኻ ክትብል ትጅምር። ኣሩሳባካንታ። ነቲ ጎንኻ ዘሎ ኣምላኽ ክበጽሐካ ከሎ በሎ። ዘመኑ ኣባኻ ክመጽእ ከሎ በሎ። ካብ ናይ ሰብ ዓለም እዩ ዘውጽኣካ በሎ። ናይ 430 ዓመት ቃንዛ፣ ናይ 430 ዓመት ጀነሬሽን ክወፅኡ ዘይከኣለ ማእሰርቲ ሓደ ሙሴ መልሲ ክትከውን ኢኻ ተባሂሉ። ዋይ? ንሙሴ ናይ እግዚኣብሔር ዘመን መፂኡ እዩ። ንሙሴ ናይ እግዚኣብሔር ግዜ መፂኡ እዩ። ናይ እግዚኣብሔር ግዜ ብህይወትካ ክገንን እንከሎ፣ እቲ ጉዳይ ክሳዕ ክንደይ ዓመት ወሲዱ ኣገዳሲ ኣይኮነን። ናይ እግዚኣብሔር ግዜ ዝመጸልካ ግዜ ግን መወዳእትኡ ኮይኑ ይመሸ። ኣሜን። ነቲ ጎንኻ ዘሎ ኣገዳሲ ኣይኮነን ክንደይ ግዜ ወሲዱ በሎ። ናይ ኣቦይ ግዜ ክመጽእ ከሎ በሎ። ተወዲኡ እቲ ነገር በሎ። ኣብቂዑ እቲ ነገር በሎ። ናይ ኣምላኸይ ግዜ ክመጸለይ ከሎ በሎ። ኣሳክራዲያ ማንታላባራዲያታይ። ሃሌሉያ፣ ሃሌሉያ፣ ሃሌሉያ። እስከ ናይ እግዚኣብሔር ግዜ ክመጽእ ከሎ በሎ። ሃሌሉያ። ኩሉ መልሲ እዩ ዝኸውን በሎ። ናይ እግዚኣብሔር ግዜ ክኸውን ከሎ በሎ። ኩሉ መልሲ እዩ ዝኸውን በሎ። Thank you, Jesus. ሙሴ፣ ሕራይ እሞ መን ልኢኹኒ ክብሎ? ምኽንያቱ ከም ደይረትዖ ንኣምላኽ ስለ ዝፈለጠ እሞ መን ልኢኹኒ ክብሎ? እግዚኣብሔር ከምዚ ኢልዎ። 3:14፣ ኣምላኽ ከኣ ንሙሴ፣ እቲ ዘለኹ እየ ዘለኹ በሎ። በለ ድማ፣ ንደቂ እስራኤል እቲ ኣለኹ ናባኻትኩም ለኣኸኒ በሎ። ስምዑኒ፣ ጋድ እንድሕር በጺሕካ፣ ንስኻ ኣብ ዘለኻዮ ጋድ ኣሎ። ስለዚ ንህዝቢ እስራኤል ብምሉኡ ሲ ኣምላኽ ኣብ ሙሴ ኣለኹ ኢሉ። That's why እቲ ኣለኹ ዝብሎ ዘሎ እኮ ኣነ ኣባኻ ኣለኹ ንዕኦም፣ ምኽንያቱ ኣነ ንዓኻ በጺሐካ እዩ ዝብሎ ዘሎ። ሃሌሉያ። ኣምላኽ ምስ በጽሐኪ እግዚኣብሔር ንዓኺ እዩ ሽዑ ዝሰደኪ። ንምንታይ ትፈልጢ ዲኺ? ኣምላኽ ንስኺ ኣብ ዘለኽዮ ኣለኹ እዩ። እስኪ ኣለኹ እዩ ኣምላኽ ይበለኒ። ኣለኹ እዩ እግዚኣብሔር ኣባይ በለኒ። ኧረ ኣሜን በለኒ። ሃሌሉያ። ነቲ ጎንኻ ዘሎ ኣምላኽ ክበጽሐካ ከሎ በሎ። ንስኻ ኣብ ዘለኻዮ በሎ። ኣምላኽ ኣለኹ እዩ በሎ። ንስኻ ኣብ ዘለኻዮ በሎ። እግዚኣብሔር ኣለኹ እዩ በሎ። ኣሜን። Let me tell you the truth. ዋይ 1100 ግዜ ደጋጊመ ኣብ ልዕሊ ናይ እግዚኣብሔር ኢድ ኣብ ልዕሊኦም ሓንሳብ ዝረኣኹም ሰባት ኣፍኩም ኣይትኽፈቱ ድብለኩም። ኣምላኽ ኣለኹ ስለ ዝኾነ። ሰሚዕኩምኒ? ኣብ ልዕሊ ናይ እግዚኣብሔር ሰባት ከም ድላይኩም ከይትዛረቡ ንምንታይ ኢለ ኩሉ ግዜ ይምዕደኩም? ምኽንያቱ ንስኹም እቶም ሰባት ኢኹም ትርእይዎም ዘለኹም። እቲ ዝበጽሖም ግን ኣብኦም ኣለኹ ምዃኑ ከኣ ኣይትረስዑ። ሰሚዕኩምኒ? That's why ትማሊ ክቐትልዎ ዝደልዩ ዝነበሩ። ዝነበሩ ሰባት ሎሚ ክቐትልዎ ዘይደፈሩ ንምንታይ ትፈልጡ ዲኹም? ንሙሴ ኣይኮኑን ዝርእዩ ነይሮም፣ እቲ ኣለኹ ስለ ዝነበረ እዩ። ሃሌሉያ። ኧረ በኢየሱስ ስም። ነቲ ጎንኻ ዘሎ እቲ ኣለኹ ኣባይ ኣሎ በሎ። ድገመሉ፣ እቲ ኣለኹ ኣባይ ኣሎ በሎ። ኣጋንንቲ በሎ። The moment ናባይ ዝመፁ በሎ፣ ምስቲ ኣለኹ እዮም ዝራኸቡ በሎ። ኣታ ኣሜን በለኒ። ኣታ ኣሜን በለኒ። ኧረ የሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ ሓወይ ናተይ በሎ። ዝመጽእ ዘሎ ዓመት በሎ። ኣንደበትና ክንእድብ ኢና በሎ። ኣብ ኢድ ኣምላኽ ዝረኣናሎም ሰባት በሎ። ኣይንዛረብን በሎ። ኣይንዛረብን በሎ። ድገመሉ፣ ኣይንዛረብን በሎ። ከምኡ እየ ድብል ነይረ። ኣነ እዚ ቃል ከስተንትኖ ምጀመርኩ ጋድ ኢለ። ኣብ ማንም ኢድ እግዚኣብሔር ድረኣኹ ሰባት፣ I will never talk anything. Why? እንታይ ገድሽኒ? እስኪ ኣለኹ በሉ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ስምዑኒ፣ ስምዑኒ ብሩኻት። ሙሴ ኣብ ህይወቱ ሃፐን ዝገበረ ንሙሴ ንባዕሉ ንኽኣምኖ ኣጸጊምዎ። ስምዑኒ፣ ኣምላኽ ክበጽሖ ከሎ ንህይወትካ፣ ሰባት ዘይኮኑ ንዓኻ ንኽኣምኑኻ ዝጽገሙ፣ እስኻ ባዕልኻ ንባዕልኻ ክትኣምና ክትጽገም ክትጅምር ኢኻ። ንምንታይ ትፈልጥ ዲኻ? ንሰባት ጥራሕ ኣይኮንካን ጋሻ ሽዑ፣ ንርእስኻ እውን ጋሻ ኢኻ። ነቲ ጎንኻ ዘሎ ኣምላኽ ክበጽሐካ ከሎ በሎ፣ ንርእስኻ እውን ጋሻ ኢኻ በሎ። ኣለኹም ኣብዚ ቤት ምሳይ? ኣምላኽ ዝበጽሖም ሰባት ሓደገኛታት እዮም። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኣምላኽ ዝበጽሖም ሰባት ቋንቋኦም ከይተረፈ እዩ ዝቕየር። ሙሴ ንእግዚኣብሔር ፍጹም ምስማዕ ምስ ኣበየ ኣምላኽ እንታይ ኢልዎ ትፈልጡ ዲኹም? ትስንብዱ ኢኹም። ዘጸኣት ርእዩ። ዘጸኣት ምዕራፍ 4 ጥቕሲ 12። ሕጂ ኸኣ ኪድ፣ ኣነ ምስ ኣፍካ ኾይነ እቲ እትዛረቦ ክምህረካ እየ በሎ። ክኸውን ከኣ እዩ፣ ንሱ ኣፍ ይኹንካ፣ ንስኻ ድማ ከም ኣምላኽ ትኾኖ፣ ንሱ ኣብ ክንዳኻ ንህዝቢ ይዛረብ። ንሙሴ እንታይ ኢልዎ ኣምላኽ ትፈልጡ ዲኹም? ሙሴ ኢልዎ፣ በቃ ንዓይ ምእማን ዲኻ ኣቢኻ ዘለኻ? እዎ፣ ኪድ ንኣሮን ርኸቦ ኢልዎ። ንስኻ ንኣሮን ቃል ሃቦ ኢልዎ። ግን ኢልዎ፣ ንስኻ ንኣሮን ከም መን ክትኮኖ ኢኻ ኢልዎ? ድገሙለይ፣ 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 ድገሙለይ። እስከ ከም ኣምላኽ በሉ። ስለዚ ሙሴ ዘውፅኦ ቃል ብምሉኡ ኣብኡ መን ኣሎ ማለት እዩ? ያህወ ኣሎ እስከ በሉኒ። ያህወ ኣሎ እስከ በሉኒ። That's why ናይ ሙሴ ቃል ንኹሉ ፍጥረት የዛርብ ነይሩ። እግዚኣብሔር ክበጽሐካ ከሎ ኣንደበትካ ድሕሪኡ ናትካ ኣይኮነን፣ ናቱ እዩ። ኣታ ኣሜን በለኒ። ኣንደበትኪ ድሕሪኡ ናትኪ ኣይኮነን። በለ ኮነ፣ በልኪ ኮነ ይኮነ። ኣሜን በለኒ። ኣምላኽ ክበጽሐካ ከሎ ከምቲ በለ ኮነ ዝኾነ በልኪ ኮነ ኸኣ ይኸውን። ግደፍ ኣሜን በለኒ። ሓደ ናይ እግዚኣብሔር ሰብ ኣብ ኣፍሪካ ቤንሰን ኢዳሆሳ ዝበሃል ሓደ መልእኽቲ እግዚኣብሔር ሂቦ። ነቲ ፕሬዚደንት ናይዚ ሃገር እዚ መልእኽቲ ከሕልፎ ኣለዎ ኢሎ እግዚኣብሔር። ደዊሉሉ፣ ፕሬዚደንት ኢሎ፣ እዚ መልእኽቲ እዚ ኣገዳሲ ስለ ዝኾነ ኣሕልፎ ኢሎ። እንታይ ኢሉ መሊሱሉ ትፈልጡ ዲኹም? መን ኢኻ እስኻ ንዓይ ከምኡ ኢልካ ትእዘኒ ኢሎ። እዋእ ኢሎ፣ በል ኢሎ፣ ካብ ጽባሕ ኣውሪደካ ኣለኹ ካብ ስልጣንካ ኢሎ። ንምንታይ ትፈልጡ ዲኹም? ኣምላኽ ዝበጽሖ ሰብ እዩ ነይሩ። ሪዝኑ ብዘይተፈለጠ መንገዲ ውረድ ተባሂሉ። ካልኣይ ፕሬዚደንት ደይቡ፣ ንዑ ኸኣ ደጊሙሉ። እዝን እዝን መልእኽቲ ኣሕልፈለይ ኢልዎ። እንታይ ኢልዎ ትፈልጡ ዲኹም? ነቲ ቅድመይ ዝነበረ ዝገበርካዮ ስለ ዝፈልጥ እሺ ኢልዎ። ኣምላኽ ክበጽሐካ ከሎ ንኹሉ ኢኻ እሺ ተብል። ኣታ ኣሜን በሉኒ። እረ ኣሜን በሉኒ። እምበኣር ዝመጽእ ዘሎ ዓመት ናይ ምንታይ ዓመትና ምዃኑ ክነግረኩም እየ። ሃሌሉያ! ተዳሊኹም ኣለኹም ብሩኻት? ተዳሊኹም ኣለኹም? እስከ ተሲኹም ክትቅበልዎ ኢኹም። ምናልባት ክልተ ሰለስተ ሰባት ኢኹም ክትረኽብዎ። ምኽንያቱ ኣይሓዝኩሞን ዘለኹም እዚ ስፒሪት። ኣርእየኒ ዝመጽእ ዘሎ ዓመት ናይ ምንታይ ዓመትና? ሃሌሉያ! ሬጀቬቴሌቦሳ ታላባያ ሬኮዛል ብራሃንዴ ክራዛስ ቴሌቤሪያ ናባሃስ። Thank you, Jesus. Thank you, Jesus. Thank you, Jesus. ኦርጋኒስት ቤሎ ዳ ራካታላባያ። Thank you, Jesus. ዝመጽእ ዘሎ ዓመት ናይ ኣምላኽ ዓመትና እዩ። ዝመጽእ ዘሎ ዓመት ናይ ኣምላኽ ዓመት እዩ። ዝመጽእ ዘሎ ዓመት ናይ ኣምላኽ ዓመት እዩ። ኣብ ህይወትኪ ናይ ኣምላኽ ዓመት እዩ። ኣብ ናብራኺ ናይ ህያው ኣምላኽ ምስክረይ፣ ህያው ኣምላኽ ምስክረይ። ኣብ ቅድሜና ዘሎ ዓመት፣ ኣብ ቅድሜና ዘሎ ግዜ፣ ኣብ ቅድሜና ዘሎ ጋድ ሓደ ነገር እዩ ነጊሩኒ፣ ውሉደይ ኢሉኒ። ኣብ ቅድሜኹም ዘሎ ዓመት ምስ ዓቕምኹም ስለ ዘይከይድ ናተይ ዓመት ኣባኹም እዩ። ናይ መን፣ ናይ መን? ናተይ ዓመት ኣባኹም እዩ። እስኺ ትሕዝዮ ዘለኺ እቲ ጉዳይ ክመስለኪ ኣይኮነን። ናይ ኣምላኽ ዓመት ኣባኺ እዩ። ኣምላኽ እዩ ክሕዞ እቲ ጉዳይ። ኣምላኽ እዩ ክቆጻጸሮ እቲ ጉዳይ። ንእግዚኣብሔር እንታይ ጨንቆ? ንዓኺ ዝመጽእ ዘሎ ዓመት ምንም ኣይጨንቀክን እዩ። ኣብ ቤትኪ ምንም ኣይጨንቀክን እዩ። ኣብ ጉዕዞኺ ምንም ኣይጨንቀክን እዩ። ምኽንያቱ ናይ ሓይልን ናይ ክእለትን ዓመት ኣይኮነን፣ ናይ መንፈሱ ዓመት እዩ። በኢየሱስ ስም ብጣቕዒት ብእልልታ ማለት The year of God. The year of God. ነቲ ጎንኻ ዘሎ ዝመጽእ ዘሎ ዓመት በሎ። ከም ሰላሕ ኣይዛረብን እየ። ከም ሰብ ኣይዛረብን እየ። ከም ኣምላኽ እየ ዝዛረብ በሎ። ምኽንያቱ በሎ፣ ኣፈይ ንኣምላኽ ሂበየ እየ በሎ። ንሱ እዩ ክዛረበሉ በሎ። በለ ኮነ በሎ። ክብል እየ ክኸውን እዩ በሎ። ኣራባን ታራባን ያራባስ። Listen፣ ገለ ገለ ሰባት ካብ ናይ ሰብ ቦልድነስ ክትወፁ ኢኹም። ኣብ ሓደገኛ ናይ ኣምላኽ ቦልድነስ ክትኣትዉ ኢኹም። You know why? ናይ ጋድ ዓመት እዩ። ናይ ጋድ ዓመት እዩ። ናይ ጋድ ዓመት እዩ። ናይ ጋድ ዓመት እዩ። መጽሓፍ ከምኡ ኢሉ፣ እዚ ንዞርባቤል ዝተነግረ ቃል ኢልዎ፣ ብሓይሊ ኣይኮነን፣ ብኽእለት ኣይኮነን፣ ብመንፈሰይ እዩ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እስከ እዳውኩም ኣልዒልኩም ስለዚ ቃል ባርኾ። በቃ ናትካ ዓመት ኣብ ህይወተይ ይበልዎ። ናትካ ግዜ ኣብ ህይወተይ ይበልዎ። ጳውሎስ ክዛረብ ከሎ ከምዚ ኢሉ፣ ደጊም ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር ዘሎ ኢሉ። ናተይ ግዜ ኣብቂዑ ኢሉ። ናተይ ግዜ ተወዲኡ ኢሉ። ኣእምሮይ ናቱ እዩ። ኣንደበተይ ናቱ እዩ። ኣምላኽ ዝብሎ እየ ዝብል። ኣምላኽ ዝሓስቦ እየ ዝሓስብ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ሊስን ብሩኻት፣ ሊስን ብሩኻት፣ በጃኹም ድመጽእ ዘሎ ዓመት ኣንደበትኩም ካብ ናትኩም ጫማ ወፂኡ ኣብ ናይ ኣምላኽ ጫማ ኮይኑ ይዛረብ። ኣታ ኣሜን በለኒ። ጉዳይ ወዲቑ እንዳረኣኻ ተስእ ኢለ ኣለኹ በሎ። ሃሌሉያ። ኣታ ካበይ ኢኻ ኣምፂእካዮ እዚ ድፍረት? ናይ ኣምላኽ ዓመት እዩ። ራካታና ማራ ሃዲያካ። ሃሌሉያ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ናይ እግዚኣብሔር ዓመት እዩ ማለት ንስኻ ኣብኡ ክትስወሪ ኢኺ፣ ንሱ ብኣኺ ክገንን እዩ። ኢድኪ ዝሕዝ ዘሎ እንዳመሰለኪ ኢዱ ክሓልፈልኪ እዩ። እስኺ ትዛረቢ ዘለኺ እንዳመሰለኪ እሱ ክዛረበልኪ እዩ። እስኺ ትርኢ ዘለኺ እንዳመሰለኪ ዓይኒ ኣምላኽ ብኣኺ ክርኢ እዩ። ናይ ኣምላኽ ዓመትና እዩ። ሃሌሉያ። ናይ እግዚኣብሔር ዓመት እዩ። ሃሌሉያ። እስከ ባርኾ ብጸሎት ንእግዚኣብሔር። ሃሌሉያ። Thank you, Jesus. ናብ ናይ እግዚኣብሔር ዓመት ክንሳገር ደቃይቕ እየን ተሪፈናና ዘለዋ። ሃሌሉያ። ደስ ይበልኩም ብሩኻት። ንዓኹም ዘጨንቕ ነገር ክትርእዩ ከለኹም ከይትስንብዱ፣ ልዕሊ ዓቕምኹም ክትርእዩ ከለኹም ከይትስንብዱ። ምኽንያቱ ናትኩም ዓመት ኣይኮነን። ኣሜን። ናይ የሆዋ ዓመት እዩ። ኣሜን። ናይ ጀሆቫ ዓመት እዩ። ኣሜን። ሃሌሉያ። እስከ ምስ እግዚኣብሔር ተማጒቱ መን እዩ ዝረትዕ ንገሩኒ። ዝመጽእ ዘሎ ዓመት ኣይትርትዑን ኢኹም። ዝመጽእ ዘሎ ዓመት ኣይትሰዓሩን ኢኹም። ዝመጽእ ዘሎ ዓመት ኣይትወድቁን ኢኹም። ምኽንያቱ ናይ ሓይልኹም ዓመት ኣይኮነን፣ ናይ ሓይሉ ዓመት እዩ። ኣሜን፣ ኣሜን፣ ኣሜን። ሃሌሉያ። ኣብ ጎንኹም ዘሎ ሒዝኩም ጸልዩ። ናይ ጎይታ ደምን ስጋን ቀርቡ። ሃሌሉያ። Thank you, Jesus. ኦርጋኒስት ኦርጋን ህረመሎም። በቃ ንእግዚኣብሔር እዚ ቃል ወሲደ ኣለኹ በልዎ። በቃ ናተይ ዓመት ይበሎ፣ ናተይ ዓመት ይበሎ። ሪሃካ ታላቦሴ። ክንዝምር ኢና ብሩኻት። ጸሊ፣ ጸሊ በቃ። እግዚኣብሔር ኣብ ህይወተይ ብሓይሊ ትገነሉ ዓመት፣ እግዚኣብሔር ኣብ ህይወተይ ዕድል ትረኽበሉ ዓመት፣ እግዚኣብሔር ኣብ ኣንደበተይ ትቆጻጸረሉ ዓመት፣ እግዚኣብሔር በዒንተይ ትርእየሉ ዓመት፣ እግዚኣብሔር በእዳወይ ትሓልፈሉ ዓመት፣ እግዚኣብሔር ብህልውናይ ትግለጸሉ ዓመት፣ እግዚኣብሔር ኣብ ግዜ ርእስኻ ትገልጸሉ ዓመት። ሃሌሉያ። ኣይ፣ ኣይ፣ ኣይ። ጀለ ዝደኽመሉ፣ ዘጨነቐካ ዝጭነቐሉ ዓመት። ሃሌሉያ። ምኽኣል ዝኣበየካ ዝከኣለሉ ዓመት። ሃሌሉያ። በቲ ሓይሊ ዝበንን ኩሉ ይኹን ኢሉ። ሃሌሉያ። ሬካታላባያ ሴኬቴሌሜንደሌበዲያታ። ንኣምላኸይ ምንም ከም ዘይጨንቆ ንዓይ ከኣ ኣይጨንቀንን እዩ። ሃሌሉያ። ምኽንያቱ ናይ ኣምላኸይ ዓመት እዩ ህይወተይ። ማክራዲያቶስ። ሃሌሉያ። ሃሌሉያ። ንዝቕጽል ዘሎ ዓመት ክንኣቱ ቀሪብና ኣለና። ኣብዚ ክትገብሩሎም ትኽእሉ እንድሕር ኮንኩም ዓመት ደቓይቕ ሌኬቴሌሞ ሳታላባያ ሃታ ናይ ኣምላኽ ዓመት እንዳበልኩም ቃል እንዳውጻኹም ተሳገሩ። ሃሌሉያ። ናተይ ዓመት ኣይኮነን፣ ናይ ሓይለይ ዓመት ኣይኮነን፣ ናይ ክእለተይ ዓመት ኣይኮነን፣ ናይ ጻዕረይ ዓመት ኣይኮነን። ናይ ኣምላኸይ ዓመት እዩ፣ ናይ ኣምላኸይ ዓመት እዩ፣ ናይ ኣምላኸይ ዓመት እዩ። ሪካታላቦሴ ኬቴሌቦሴ። 2 ደቂቕ ተሪፉና ኣሎ። ሃሌሉያ። ኤራማንቶራባዲያራቦስ። ሃሌሉያ። ሼላባላባላባላባላባስ። ናይ ኣምላኽ ዓመት እንዳደጋገምኩሞ ጸልዩ ዝቓል። ናይ ኣምላኽ ዓመት እንዳደጋገምኩሞ ጸልዩ። 1 ደቂቕ ተሪፉኩም ኣሎ ብሩኻት። ናይ ኣምላኽ ዓመት፣ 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 ናይ ኣምላኽ ዓመት። ኣውጅዎ፣ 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 ኣውጅዎ። ናይ እግዚኣብሔር ዓመት፣ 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 ናይ እግዚኣብሔር